ተኸታተልትና፣ መደብ ስፖርት እንሆ። ክሳዕ ፍጻሜ ምክትታልኩም ምሳና ይኹን። So here, here right now. ምእንቲ ክብርኺ ዓወት ዘመዝግቡ፣ ክብር መንነቶም ደኺምና ዘይብሉ። ምእንቲ ክብርኺ ዕስብ እዮም ዝሓድሩ፣ ቀዳሞት ብምውጻእ ሃገሮም ከኽብሩ። He's giving a voice to Eritrea. ካብ ወርሒ ጥሪ 2024 ጀሚሩ ምስ ካዛኪስታናዊት ጋንታ ኣስታና ክጻወት ፈሪሙ ዘሎ ኤርትራዊ ፕሮፌሽናል ተቐዳዳሚ ብሽክለታ ሄኖክ ሙሉብርሃን ዝበለጸ ተቐዳዳሚ ኣፍሪቃ ዓመት 2023 ኮይኑ ተረቑሑ። ንዝሓለፉ ሰለስተ ዓመታት ተኸታቲሉ ዝበለጸ ተቐዳዳሚ ኣፍሪቃ ተባሂሉ ዝተሸለመ ቢንያም ግርማይን ሞሮካዊ ኣሽራፍ ኢዶግሞን ድማ ናይ ካልኣይን ሳልሳይን ኮታ ሒዞም ተሸሊሞም ኣለዉ። ወዲ 24 ዓመት ሄኖክ ሙሉብርሃን ኣብ ዓመት 2023 ብዘመዝገቦ ብሉጽ ውጽኢት እዩ በቲ ንመበል 12 ግዜኡ ብኣዳለውቲ ዙር ጋቦን ዝበለጸ ኣፍሪቃዊ ተቐዳዳማይ እዚ ዓመት ብምዃን ክርቋሕ በቒዑ ዘሎ። ሄኖክ ሙሉብርሃን ኣብ ወርሒ 2 ኣብ ጋና ኣብ ዝተኻየደ ቻምፒዮን ኣፍሪቃ ነቲ ኣብ 2022 ኣብ ግብጺ ሻርማ ኣልሸኽ ዘመዝገቦ ዓወት ደጊሙ ብምዕዋት ኣከታቲሉ ቻምፒዮን ኣፍሪቃ ክኸውን ምኽኣሉ ይዝከር። ቅድሚ ቻምፒዮን ኣፍሪቃ ክኸውን ምብቅዑ እውን ኣብ ዙር ጋቦን ምስ ሃገራዊት ጋንታ ኤርትራ ብምዃን ኣብ ሻውዓይ መድረኽ ካልኣይ፣ ኣብ ሓምሻይ መድረኽ ሳልሳይ፣ ኣብ ቀዳማይን ካልኣይ መድረኽ ድማ ራብዓይ ደረጃ ብምውጻእ ኣንጸባራቒ ብቕዓት ኣርእዩ። ካብ 19 ክሳዕ 26 ለካቲት ኣብ ዝተኻየደ ናይ 2.1 መዐቀኒ ዘለዎ ዙር ሩዋንዳ እውን ምስ ኢጣልያዊት ጋንታ ግሪን ፕሮጀክት ባርዲያኒ ፋይዛነ ብምዃን ኣብ ሳልሳይን ሻምናይን መድረኽ ቀዳማይ ብምውጻእ ተዓዋቲ ብጫ ማልያ ውድድር ብምዃን ምስቶም ኣቐዲሞም ነቲ ውድድር ዝተዓወትሉ ኤርትራውያን ዳንኤል ተኽለሃይማኖት፣ መርሃዊ ቅዱስን ናትናኤል ተስፋጽዮንን ብምዃን ክመዓራረ በቒዑ። ኣብ ወርሒ ሰነ ኣብ ቻምፒዮን ኤርትራ እውን ሳልሳይ ደረጃ ብምሓዝ ነሓስ መዳልያ ተሸለመ ሄኖክ ሙሉብርሃን ካብ 9 ክሳብ 16 ሓምለ ኣብ ቻይና ኣብ ዝተኻየደ ዙር ኩንሃይ ሌክ እውን ኣብ ሻውዓይ መድረኽ ቀዳማይ ደረጃ ብምውጻእ ናይቲ ውድድር ተዓዋቲ ብጫ ማልያን ብነጥቢ እትወሃብ ቀጠልያ ማልያን እውን ክውንና ዝበቕዐ ምንባሩ ይዝከር። ሄኖክ ሙሉብርሃን ኣብዚ ዓመት ብሓፈሻ 73 መዓልታት ብምውድዳር 11,192 ኪሎ ሜተርን ዘዊሩ ኣብ UCI ንዕኡን ንሃገሩን 869 ነጥቢ ከዋህልል ዝበቕዐ ተቐዳዳማይ እዩ። ነዚ ዓመታዊ ብኣዳለውቲ ዙር ጋቦን ዝወሃብ ሽልማት ሎሚ ዓመት ንመበል 12 ግዜ እዩ ዝካየድ ዘሎ ምዃኑ ዝፍለጥ ኮይኑ፣ ካብዚ ድማ ኣብተን ሸሞንተ ኤርትራውያን ተቐዳደምቲ ክደምቁ ምኽኣሎም ብፍሉይ ካብ ዝጥቀስ ሓበን ኤርትራውያን እዩ። እዚ ሽልማት ንመጀመርያ ግዜ ኣብ ዝተዋህበሉ ናትናኤል ብርሃነ ክዕወተሉ እንከሎ፣ ኣብ 2014 መኽሰብ ደበሳይ፣ 2015 ዳንኤል ተኽለሃይማኖት፣ 2016 ተስፎም ዑቕባማርያም፣ 2020፣ 2021 ከምኡ ድማ 2022 ቢንያም ግርማይ ተዓዊቶምሉ ምንባሮም ይዝከር። ናይ ሎሚ ዓመት ተዓዋቲ ብኣቦ ወንበርነት ንዙር ፈረንሳ ሓሙሽተ ግዜ ዝተዓወተሉ ፈረንሳዊ በርናርድ ሆኖልት ዝምርሑ ኣፍሪቃውያን ተቐዳደምቲ፣ ኣሰልጠንቲ፣ ኣዳለውቲ ውድድር፣ ኣፍሪቃውያንን ኤውሮጳውያን ጋዜጠኛታትን ዝርከብዎም 25 ሰባት ብዝሃብዎ ድምጺ እዩ ተረቒሑ። ሄኖክ ሙሉብርሃን ድሕሪ ዓወቱ ንኣዳለውቲ ሽልማት ኣብ ዝሃቦ ሓጺር ቃል፣ ንዝሓለፉ ሓሙሽተ ዓመት ምስ ቀዳሞት ሓሙሽተ ክርቋሕ ጸኒሐ እየ። ነዚ ነዊሕ ዓመት ዝሓለምክዎ ሽልማት ምርካበይ ድማ ኣዝየ ሕጉስ ኣለኹ ኢሉ። ሄኖክ ሙሉብርሃን ኣብ ዓመት 2023 ብዘመዝገቦ ዓወታት እታ ኣዝያ ቀዳዊቱ ዓመት ምንባራ ብምግላጽ ድማ ምስ ወርልድ ቱር ትስራዕ ጋንታ ኣስታና ብምጽንባሩ ድማ ዝያዳ ድምቀት ከም ዘለዎ ገሊጹ። ኣብዚ ናይ ሎሚ ዓመት ኣርባዕተ ኤርትራውያን እዮም ምስ ዝበለጹ 10 ክርቁሑ ክኢሎም ዘለዉ። እዚኣቶም ድማ ሄኖክ ሙሉብርሃን ቀዳማይ፣ ቢንያም ግርማይ ካልኣይ፣ ኣማኑኤል ገብረእዝጋብሄር ፓንታኒ ሓምሻይ፣ ናትናኤል ተስፋጽዮን ኣክሹ ድማ ታሽዓይ ደረጃ ክሕዙ በቒዖም ኣለዉ። ሃገራዊ ፈደረሽን ባድሚንተን ኤርትራ ትማሊ ሰንበት 17 ታሕሳስ ኣብ ቤት ትምህርቲ ደንበ ሰምበል ናይ ምሕዝነት ጸወታ ኣብ መንጎ ሃገራት ኤርትራን ቻይናን ወዲቡ ዝወዓለ ክኸውን፣ እዚ ኣብ ዓውዲ ባድሚንተን ዓቢ ዝላ ዝኾነ ፍጻመ ድማ ብኹለንትንኡ ጽፉፍን ኣብ መጻኢ ድማ ዓቢ ተስፋ ዝህብን ብቕዓት ተንጸባርቐሎም ኮይኑ እዩ ሓሊፉ። እዚ ፈደረሽን ኣብ ሓጺር እዋን መሰረታዊ ለውጢ ብምግባር ዓቢ ስራሕ ዘካይድ ዘሎ ጨንፈር ክኸውን፣ ኣብ ዝሓለፈ ሳምንታት እውን ካብ ደገ ብዝመጸ ክኢላ እዚ ዓውዲ ኣፍልጦን ዓቕምን ኣባላት ንምዕባይ ክሰርሕ ምቕናዩ እውን ይዝከር እዩ። ናብ ትማሊ ሰንበት ዝተኣንገደ ናይ ምሕዝነት ጸወታ ኣብ መንጎ ሃገራት ኤርትራን ቻይናን ምስ እንሰግር እምበኣር፣ ኣብዚ መዓልቲ ኣርባዕተ ግጥማት ተሰርዓ ክኾና፣ እተን ሰለስተ ናይ ደቂ ተባዕትዮ፣ እታ ሓንቲ ድማ ናይ ሚክስድ ወይ ሕውስዋስ ጾታ ዝዓይነቱ ግጥም እዩ ነይሩ። ሃገራት ኤስያ ብሓፈሻ፣ ቻይና ድማ ብፍሉይ ኣብ ኢንዶር ጌምስ ዘለዎም ዕቑር ዓቕሚ ኣዝዩ ዝተፈልየ ክኸውን፣ ከም መርኣያ ናይዚ እውን ብፍላይ ኣብ ኦሎምፒክ ጌምስ ሓያል ዓወታት ክትጓናጸፍ ተራእያ። ካብዚ ብዘይፍለ እውን እዞም ትማሊ ኣብ ሜዳ ደንበ ሰምበል ኣንጻር ኤርትራውያን መዘንኦም ክጻወቱ ዝመጹ ተጻወትቲ ኣዝዮም ብሉጻትን ኣብ ሓደ እዋን እውን ክሳብ ሃገራዊት ጋንታ ቻይና ምውካል ዝበጽሑ ከም ዝነበርዎምን ዝረኸብናዮ ሓበሬታ የረድእ። ቀዳመይቲ ጸወታ እምበኣር ናትናኤል ረዘነን ሳሙኤል ሃይሉን ኣንጻር ሆ ኮንግሊን ከምኡውን ሊዩ ዶሂም ዝተራኸቡ ክኾኑ፣ ምስሓብ ጸወታ ድሕሪ ምንጽብራቕ ድማ ናትናኤል ረዘነን ሳሙኤል ሃይሉን 2 ብ0 ብዝኾነ ውጽኢት ክዕወቱ ከኣሉ። ኣብ ካልኣይቲ ጸወታ ድማ ሃይሰም ዳውድን ኣቤል ኣብርሃምን ኣንጻር ዋንግ ዚዩን ኪዩ ያንግ ሎንግን ተጻወቱ ክኾኑ፣ ሕጂ እውን ንኤርትራ ዝወከሉ ሃይሰም ዳውድን ኣቤል ኣብርሃምን 2 ብ0 ክዕወቱ እዮም ክኢሎም። ኣብ ዝቐጸለ ሳልሳይ ጸወታ ድማ ሊዩ ዚያንሹ ምስ ሊዩ ዚን ብምልፋን ምስ ሳምሶን መብራህቱን ቢንያም ከሰተን ኣብ ዘጋጠምሉ እዞም ቻይናውያን 2 ብ0 ክዕወቱ ተራእዩ። ኣብ መወዳእታ ኣብ ዝተኻየደ ናይ ሚክስድ ወይ ሕውስዋስ ጸወታ ድማ ሆ ኪንግሊንግን ሊ ሚንግላን ኣንጻር ሰናይ ኢዮብን ዳናይት ቢንያምን ኣብ ዘካየድዎ ሰሓብ ጸወታ ብዓወት እዞም ቻይናውያን 2 ብ0 ተዓጽወ። ኣብ መወዳእታ እምበኣር ድሕሪ እዚ ናይ ምሕዝነት ግጥም ብኽልቲኡ ወገን ጽቡቕ ናይ ተመክሮ ምልውዋጥ ዝተቐሰመ ክኸውን፣ ኣብ ቀጻሊ እውን ከምዚ ዓይነት ዓቕምኻ ካብ ናይ ውሽጢ ወጻኢ ምስ ናይ ደገ ተጻወትቲ ከተነጻጽር ምፍታን ዘለዎ ብልጫ ዘርኣየ ኮይኑ እዩ ሓሊፉ። ገለ ካብ ዘካየድናዮም ቃለ መሕትት ድማ። ሕራይ፣ መጀመርታ ብሽምካን መዝነትካን ክንጅምር። መጀመርታ እዚ ዕድል ብምሃብኩም እንዳመስገንኩ፣ ሽመይ ኣማኑኤል ገብረእግዚኣብሄር ይበሃል። ኣብ ሃገራዊ ፌደሬሽን ከም ሓላፊ ቴክኒክ ኣለኹ። ኣብ ዞባ ማእከል ከኣ ከም ኣቦ ወንበር ኣለኹ ማለት እዩ። ሕራይ፣ ጽቡቕ። እስከ ሎማዓንቲ ኣብ ባድሚንተን ዓቢ ዝላ ኣብ ሃገርና ንዕዘብ ኣለና። ምስ ቻይና ናይ ምሕዝነት ጸወታ ኣካይዳ ኣሎ እሞ፣ እስከ ብመሰረቱ እዚ ጸወታ እንታይ ዝመስል፣ ብሓፈሻ ከ እዚ ምሕዝነት ኣብ ምንታይ ዝተኣሳሰር እዩ? መጀመርታ ግዜ ዝካየድ ዘሎ እዚ ኣብ መንጎ ቻይናን ኤርትራን እዚ ናይ ፍሬንድሊ ጌም ማለት እዩ። ኣብ 2018 እዩ እቲ ርክብ ጀሚሩ። 2018 ካብ ቻይና ንሰለስተ ወርሒ ዝኣክል ኣሰልጠንቲ ሰዲዶም ንከባቢ 24 ተፃወትቲ ኣሰልጢኖምልና ነይሮም ማለት እዩ። ካብዚ ድጅምር እቲ ርክብ። እዚ ናይ ምሕዝነት ፀወታ ግን ንመጀመርታ ግዜ እዩ። ኣብኡ ከሎ ብናይ ስልጠና ጥራይ ነይሩ። ሕጂ ግን ናብ ምሕዝነት ከይድና ኣለና ማለት እዩ። እዚ ድማ ኣብ መንጎ ቻይናን ኤርትራን ዘሎ ናይ ምሕዝነት ብናይ ስፖርታዊ እዩ ዘረድእ ማለት እዩ። ፍሉይነት ክትጠቅስ ጸኒሕካ፣ እስከ ኣቐድም ኣቢልና ናብታ ኣቐዲሞም ትምህርቲ ድሃቡኹም ስጋዕ ክንደይ እዩ ጥቕሚ ነቲ ዓውዲ ነይሩ? ብጣዕሚ ጽቡቕ ነይሩ። ኣብቲ ግዜ እቲ ከባቢ 24 ተጻወትቲ እዮም ኣሰልጢኖምልና። ሕጂ ድማ እቶም ተካእቲ ኮይኖም ኣለዉ ማለት እዩ። ኣብዚ ሰዓት እዚ ናይ ልዕሊ ዕድመ ኣብ ናይ ሲኒየር ተጻወትቲ ኮይኖም ኣለዉ። እቲ ሽዑ ግዜ ዝሰልጠኑ፣ ብጣዕሚ ጽቡቕ ነይሩ እቲ ስልጠና ማለት እዩ። ብኸመይ፣ እንታይ እዩ ፍሉይነቱ? ንስኻ ኣቐድም ኣቢልካ እውን ከም ተጻዋታይ ኣብቲ ዓውዲ ነይርካ እሞ፣ ከምዚ ዓይነት ስልጠናስ እንታይ እዩ ኣብቲ እዋን እቲ ፍሉይነቱ ነይሩ? እወ፣ ኣብ ግዜና ክንሪኦ ከለና ብናይ ውሽጢ ዓቕሚ እዩ ዝካየድ ነይሩ እቲ ስልጠናታት። ኣብዚ ናይዞም ሕጂ ዘለዉ ግን ካብ ደገ መጺኻ ናይ ምስልጣን እቲ ዕድላት እቲ ሕጂ እውን ምስዞም ዘለዉ ናይቶም ናይ ኤምባሲ ቻይና ንገብሮ ዘለና ኮሚኒኬሽን እንታይ እዩ? ስኮላርሺፕ ክረኽቡልና፣ ከምኡ እውን ኣሰልጣኒ ሰዲዶም ከም ናይ ዝሓለፈ ግዜ ክስታይ ይገብሩልና እዩ ደሎ እቲ ትምህርቲ ክህቡ። ዝዓበየ፣ እወ፣ ትምህርቲ ክህቡናስ ዝዓበየ መደብ ደሎ እሱ እዩ ማለት እዩ። ጽቡቕ። ሓረት ከም ዝበሃል ጸንሐ፣ እዚ ኩሉ ስልጠና እዞም ቅድሚ ሕጂ ንስኹም ዘይረኸብኩሞ፣ እዞም ናይ ሕጂ ረኸብሞ ኣለዉ እሞ፣ እስከ ጎኒ ጎኒ ከኣ ብቕዓትከ እንታይ ዓይነት ለውጢ ትዕዘቡ ኣለኹም እቶም ተጻወትቲ? ኣብ ብቕዓት ካብ ግዜ ናብ ግዜ እንዳተለወጠ እዩ ዝኸይድ ዘሎ። ምኽንያቱ ብሃገር ደረጃ ክንዛረብ ተኾይንና፣ እቶም ተጻወትቲ እንዳዓበዩ እዮም ዝኸዱ ዘለዉ። ምኽንያቱ ኣብ ዝሓለፈ ወርሒ 11 ብውሽጢ ዓቕሚ ስልጠና ኣካይድና፣ ወርሒ 12 ድማ ካብ ደገ ዝመጸ ዶክተር ኣሕመድ ዝበሃል ኣሰልጠንቲ ስልጠና ሂብናዮም ኣለና። ኩሎም ዕማሞም ሒዞም ድማ ናብ ነፍሲ ወከፍ ዞባ ፋሕ ኢሎም ኣለዉ። ሕጂ ድማ እንታይ እዩ እቲ ብዞባ ብሃገር ደረጃ ክንሪኦ ከለና ተጻወትቲ እንዳበዝሑ ይኸዱ ኣለዉ ኣብ ሰዓት እዚ ማለት እዩ። ብዞባ ደረጃ ኣብ ዞባ ማእከል ክንሪኦ ከለና ድማ ከባቢ 70 ክሳብ 80 ተጻወትቲ በጺሖም ኣለዉ። ስለዚ እቲ ርድኢት ኣብቲ ህዝቢ ንቕሓት እንዳመጸ፣ ኣብቲ ወላዲ ንቕሓት እንዳመጸ ይኸይድ ስለ ዘሎ፣ እቲ ግስጋሰ ኣብዚ ዓመት እዚ ከም ጀመርቲ ናይቲ ሃገራዊ ፌደሬሽን እታ ፈጻሚት ኣካል ምዃና ድማ ዓቢ ዓወት ኢለ እየ ዝሓስቦ ማለት እዩ። እስከ ናይ ሎማዓንቲ ጸወታ ምስዞም ቻይናውያን ከም ዝበልካዮ ብቕዓቶም ኣብ ውሽጢ ዓዲ እኳ ጽቡቕ ኣሎ፣ ብዝሒ እውን እንዳመጸ ቁጽሪ መጽእ ኣሎ እሞ፣ እስከ ምስ ናይ ወጻኢ ጸወታ ከ ሎማዓንቲ ሓይሎም ጀሚሮም ኣለዉ ምስ ናይ ቻይና ከም ናይ ምሕዝነት እሞ ብቕዓት ከመይ ገምጊምኩም ኣለኹም? ሕጂ ኣብዚ ናይ ምሕዝነት ዝገበርናዮ ፀወታ፣ ሰዓሪ የለ፣ ተሰዓሪ የለ፣ ናይ ምሕዝነት ስለ ዝኾነ፣ ኣብቲ ገምጋም ክንሪኦ ከለና ግን እቶም ገዳይም ተፃወቲ እዮም። እቶም ናይ ቻይና ክሳብ ንሃገሮም ወኪሎም ዝፃወቱ ዝነበሩ ኣብ ሰዓት እዮም። ሕጂ ቀለልቲ ተፃወቲ ይኮኑን፣ ገጢሞምና። ኣብ ሰለስተ ኢቨንት ክንስዕር ከለና ኣብቲ ሓንቲ ኢቨንት ድማ፣ ስዒሮምና ኣለዉ። ብኦቨርኦል ክንሪኦ ከለና ንሕና እውን ንኩለን ዞባታት ደሳተፈ እዩ። እቲ እዚ ኣምፂናዮም ዘለና ተፃወቲ ብምልኦም ንኩሉ ዞባ ንሽዱሽተን ዞባ ከምኡ እውን ንምክልኻልን ዞባ ሳዋን ዘሳተፈ እዩ። ካብ ዞባ ማእከል ጥራይ ኣይኮኑን ማለት እዩ። ስለዚ ገምጋም ክንሪኦ ከለና፣ እቲ መቕረሐ ናይተን ዞባታት እውን ፅቡቕ ግስጋሴ የርኢ ከም ዘሎ እዩ ዝሕብረና ማለት እዩ። ግስጋሴ ክትብል ከለኻ፣ እተን ዞባታት ክትብል ከለኻ፣ ብደረጃ ክንሪኦ ከለና ግን ቁሩብ እቲ ዞባ ማእከል ምስቲ ዞባ ማእከል ምዃኑ ብዙሕ ነገራት እዩ፣ ተጠቃሚ እሞ ኣብተን ካልኦት ዞባታት እዚ ዞባ ማእከል በፂሕዎ ዘሎ ደረጃ ንክበፅሕ ከ እንታይ ይተርፈና ዘሎ? እዋ፣ ሕጂ፣ መጀመርታ ኩሉ ግዜ፣ ስልጠናታት እዩ ክበዝሕ ዘሎ ቅድሚ ፀወታ ማለት እዩ። ኣሰልጠንቲ እንድሕር፣ ኣልዮም ዋታ ዞባ፣ ከምኡ እውን ደያኑ፣ ነብሳ እንድሕር ክኢላ፣ እዩ እቲ ዕቤት ናይቲ ውድድር ዝመፅእ ማለት እዩ። ኣብዚ ቀረባ ግዜ ንኣብነት፣ ኣብ ሰሜናዊ ባሕሪ ናይ ውሽጦም ናይ ሰሜናዊ ባሕሪ ውድድር ኣካይዶም ኣለዉ ማለት እዩ። ከምኡ እውን ዞባ ዓንሰባ። ሕጂ እቶም፣ ሰልጠንቲ ከይዶም እንድሕር ኣሰልጢኖምልና እቶም ተወዳደርቲ ደይፈርዩሉ ኣብነት የለን። ሕጂ እቲ መቕርሐ፣ ከምኡ እውን ኣብ ሚኒስትሪ ምክልኻል እውን ነብሱ ክኢሉ ሕጂ ዝኸደሉ ባይታ ተፈጢሩ ኣሎ። ናይ ገዛ ርእሱ ኣሰልጠንቲ፣ ናይ ገዛ ርእሱ ደያኑ ገይሩ እውን ይኸይድ ኣሎ ማለት እዩ። ሕጂ ኣብ 2024 ከም ፕሮጀክት ሒዝናዮ ዘለና፣ ናይ ዳንነት ስልጠና ኣለና፣ ናይ ሰልጠንቲ ስልጠና እውን ክንደግሞ ኢና ማለት እዩ። ኣብዚ ሽዑ እቲ ዕብየት እናመፀ ዝኸይድ። በዚ ኣጋጣሚ እዚ ብዙሕ ምንቅስቃሳት እዩ ዝረአ ዘሎ፣ ብዙሕ ለውጥታት መፅእ ኣሎ። ስለዚ ኣብ ዕብየት እቲ ስፖርት ስጋዕ ክንደይ ደፋ ሓይሊ ክህልዎ? ኣብ ዕብየት ስፖርት፣ መጀመርታ፣ ኣብ ውሽጢ ሃገርካ እንዲኻ ትወዳደር፣ ሽዑ ኢኻ ናብ እቲ ናይ ደገ ትኸይድ ማለት እዩ። ኣብ ዝሓለፈ እቲ ናይ ደገ መገሻ ኣብ 2018፣ ኣብ 2019 ንናይጀርያን ንሞሮኮን ፈቲና ኢና። ካብዚ ተመርኪስና ድማ እንታይ ይተርፈና ገምጋም ወሲድና፣ ናይ መንፀፍ ሕቶ ኣሎ፣ ናይ፣ እቲ መፃወቲ ናይ ሻትል ትራኬት ሕቶታት ኣሎ። እሱ ቀስ ብቀስ እናፈታሕና ንኸይድ ኣለና ብውሽጣዊ ዓቕምና ማለት እዩ። ንኣብነት ኣብ ጂምናዚየም ደንደን ብዓቕሚ ናይቲ ውሽጢ ሃገር ክልተ መንፀፍ ኣንፂፍና፣ እቲ ጀሚርና ኣለና። ኣብዚ እንዳ ኮርያ እውን ልክዕ ከምኡ እንድሕር ተረኺቡ ናብ ኩለን ዞባታት ሓንቲ መንፀፍ ንሰደሉ ባይታ ኢና፣ ንዘራረብ ዘለና ማለት እዩ። እዎ፣ እቲ መንፀፍ ክበሃል ከሎ ነቲ ሜዳ፣ ኣብቲ ሜዳ ዝንፀፍ፣ ልክዕ ከምዚ ናይ ኩዕሶ እግሪ፣ መፃወቲ ነቶም ተፃወቲ ሸተት ንኸየብሎም ዝንፀፍ፣ ከም ሓውሲ፣ ፕላስቲክ ኮይኑ ነቶም ተፃወቲ ሞር ኮምፈርት ኮይኑ ከዓ የፃውቶም ማለት እዩ። መወዳእታ፣ ኩሎም እቶም፣ ተፃወቲ ይኹኑ እቶም፣ ነዚ መደብ እዚ ዘወሃዱ ብሽም ሃገራዊ ፌደሬሽን፣ ከምኡ ኮሚሽን ስፖርት ነዚ ድጋፍ ገይሩ ፍቓድ ብምሃቡ፣ ኩሉ ባጀት፣ ዝገበረልና ድማ ብሽም ኩሎም፣ ተፃወቲ ባድሚንተን፣ ደገፍቲ ባድሚንተን የመስግኖም ማለት እዩ። ውድድራት ባይታ ቴኒስ ስንኩላን መዓስከር ደንደን ትማሊ ሰንበት ብወግዒ ተዛዚሙ። ብምትሕብባር ሃገራዊ ፌደሬሽን ባይታ ቴኒስን ሃገራዊ ፌደሬሽን ፓራ ኦሎምፒክ ኤርትራን ካብ 24 ሕዳር ጀሚሩ ክካየድ ዝቐነየ ውድድር ባይታ ቴኒስ ስንኩላን መዓስከር ደንደን ትማሊ ሰንበት 17 ታሕሳስ ኣብ መጻወቲ ሜዳ መዓስከር ደንደን ብርክት ዝበሉ ኣፍቀርቲ ስፖርት ኣብ ዝተረኽበሉ ኣጋጣሚ መጋረጅኡ ዓጽዩ። እዘን 15 ገዳይምን ሓደ ስፖርታውያንን ዘሳተፈ ውድድር ኣብ ክልተ ጉጅለ ተኸፊሉ ውድድራቱ ኣካይድ ቀንዩ። ካብ ምድብ ሀ ቀዳማይ ኢብራሂም መሓመድ፣ ካልኣይ ድራር ተኽለ ማርያም፣ ሳልሳይ ድማ ኣንጎሶም ሃይለ። ካብ ምድብ ለ ቀዳማይ ኣስራት ተኽላይ፣ ካልኣይ ኣንጎሶም ወልዳይ፣ ሳልሳይ ድማ ሓይለ ኣብ ኤልያስ ብምዃን ዝተዳለወሎም ናይ ገንዘብ መዳልያን ዋንጫን ሽልማት ካብ ኢድ ዝተፈላለዩ ሓለፍቲ ምቕባሎም ድማ ተሓቢሩ። ንጥፈታት ኣብያተ ትምህርቲ ካልኣይ ደረጃ ዞባ ማእከል ብሰንበት ኣብ ሰዓታት ቅድሚ ቀትሪ ብግጥማት ኩዕሶ እግሪ መርበብ ሰኪዐት ብክልቲኡ ጾታ ኣብ ዝተፈላለየ ሜዳታት ኣብ ዝቐጸለሉ ነዚ ዝስዕብ ውጽኢት ኣመዝጊቡሎም። ኣብ ውድድር ኩዕሶ እግሪ ካልኣይ ደረጃ ደቂ ኣንስትዮ ሰምበል ንእምበሃራ 8-1፣ ሓላይ ንደንበ ሰምበል 6-0፣ ባርካ ንኢብራሂም ሱልጣን 4-1፣ ቀይሕ ባሕሪ ንርእሲ ዓዲ፣ ጻዕዳ ክርስትያን ንሰማእታት ብተመሳሳሊ ውጽኢት 3-0፣ ሓርነት ንልምዓት፣ ደንደን ንተኮር 1-0 ብዝኾነ ውጽኢት ተዓዊተን ኣለን። ብወገን ደቂ ተባዕትዮ ክሊ ዕድመ 16 ልዕሊኡን ልዕሊኡን ድማ ደንደን ንቶኮር 5-0፣ ቀይሕ ባሕሪ ንርእሲ ዓዲ 4-1፣ ሰማእታት ንጻዕዳ ክርስትያን 2-1፣ ማይ ነፍሒ ንሰሓርቲ፣ ደንበ ሰምበል ንሓላይ ተመሳሳሊ ውጽኢት 1-0 ክረትዐን እንከለዋ፣ ባርካ ምስ ኢብራሂም ሱልጣን 1-1፣ ሰምበል ምስ ድያ 2-2፣ ከምኡ ድማ ሓርነት ምስ ልምዓት ብዘይ ሸቶ ማዕረ 0-0 ተፈላልየን። ኣብ ውድድር ኩዕሶ መርበብ ደቂ ኣንስትዮ ደንደን ንተኽሊ ዓገባ፣ ሓርነት ንቶኮር፣ ቀይሕ ባሕሪ ንድያ፣ ኢብራሂም ሱልጣን ንባርካ፣ ኣስመራ ሓፈሻዊ ንርእሲ ዓዲ ብተመሳሳሊ ውጽኢት 2-0 ክረትዐን እንከለዋ፣ ሰማእታት ንጻዕዳ ክርስትያን፣ ደንበ ሰምበል ንሓላይ፣ ማይ ነፍሒ ንሰሓርቲ ብተመሳሳሊ ውጽኢት 2-1 ተዓዊተን። ኣብ ናይ ደቂ ተባዕትዮ ድማ ርእሲ ዓዲ ንኣስመራ ሓፈሻዊ፣ ቀይሕ ባሕሪ ንድያ፣ ደንበ ሰምበል ንሓላይ፣ ማይ ነፍሒ ንሰሓርቲ ብተመሳሳሊ ውጽኢት 2-0 ክረትዐን እንከለዋ፣ ደንደን ንተኽሊ ዓገባ፣ ጻዕዳ ክርስትያን ንሰማእታት፣ ቶኮር ንሓርነት፣ ኢብራሂም ሱልጣን ንባርካ፣ ሰምበል ንሚናበ ዘርኣይ፣ ደቂ ሰብ ንእምባሃራ 2-1 ስዒረነን። ብዘይካዚ ኣብ ውድድር ኩዕሶ ሰኪዔት ደቂ ኣንስትዮ እምባሃራ ንሓርነት 24-5፣ ደንደን ንቀይሕ ባሕሪ 33-15፣ ባርካ ንኣስመራ ሓፈሻዊ 46-6፣ ልምዓት ንሓላይ 7-2፣ ደንበ ሰምበል ንኢሳቕ ተወልደመድህን 25-20 ክስዕረን እንከለዋ፣ ኣብ ናይ ደቂ ተባዕትዮ ድማ እምባሃራ ንሓርነት 33-13፣ ደንደን ንቀይሕ ባሕሪ 36-26፣ ሰማእታት ንኢብራሂም ሱልጣን 34-15፣ ባርካ ንጻዕዳ ክርስትያን 69-20፣ ልምዓት ንሓላይ 34-29፣ ኢሳቕ ተወልደመድህን ደንበ ሰምበል 25-20 ብዝኾነ ውጽኢት ከም ዝተዓወታለን ጨንፈር ሚኒስትሪ ትምህርቲ ዞባ ማእከል ይሕብር። ብዘይካዚ እውን ስፖርታዊ ውድድራት ጨንፈር ሚኒስትሪ ትምህርቲ ንኡስ ዞባ ሰሜናዊ ምብራቕ ኣብ ዘካየዶ ዘሎ ንጥፈታት ናይ መባእታ ኣብያተ ትምህርቲ ንደረጃን ንዋንጫን ከምኡ ድማ ናይ ማእከላይ ደረጃ ኣብያተ ትምህርቲ ንፍርቂ ፍጻሜ ዝሓለፋ ኣብያተ ትምህርቲ ኣፍሊጡ ኣሎ። በዚ መሰረት ኣብ ኩዕሶ እግሪ መባእታ ክሊ ዕድመ 10ን 11ን ደቂ ኣንስትዮ ቤት ትምህርቲ መደበር ምስ ቤት ትምህርቲ ሞዴል ንደረጃ፣ ቤት ትምህርቲ ላልምባ ምስ ቤት ትምህርቲ ኢራፋይል ንዋንጫ ክበጽሓ እንከለዋ፣ ኣብ ተመሳሳሊ ክሊ ዕድመ 10ን 11ን ደቂ ተባዕትዮ ድማ ቤት ትምህርቲ ደጎሊ ምስ ቤት ትምህርቲ ተኽሊ ንደረጃ፣ ቤት ትምህርቲ ላልምባ ምስ ቤት ትምህርቲ ማይ ተስፋ ድማ ንዋንጫ ክጋጠማ እየን። ኣብ ውድድር ኩዕሶ መርበብ ማእከላይ ደረጃ ደቂ ኣንስትዮ ንፍርቂ ፍጻሜ ዝሓለፋ ኣብያተ ትምህርቲ ቤት ትምህርቲ ሞዴል፣ ቤት ትምህርቲ ዳሉል፣ ቤት ትምህርቲ ኣዶሊስ፣ ቤት ትምህርቲ ኣልኣመል ክኾና እንከለዋ፣ ኣብ ናይ ደቂ ተባዕትዮ ድማ ቤት ትምህርቲ ኣዶሊስ፣ ቤት ትምህርቲ ሞዴል፣ ቤት ትምህርቲ ኣልኣመል፣ ቤት ትምህርቲ ዳሉል እየን። ኣብ ውድድር ኩዕሶ ሰኪዔት ማእከላይ ደረጃ ደቂ ኣንስትዮ ንፍርቂ ፍጻሜ ዝሓለፋ ኣብያተ ትምህርቲ ድማ ቤት ትምህርቲ ኣዶሊስ፣ ቤት ትምህርቲ ማይ ተስፋ፣ ቤት ትምህርቲ ኣልኣመል፣ ቤት ትምህርቲ ዳሉል ክኾና እንከለዋ፣ ኣብ ናይ ደቂ ተባዕትዮ ቤት ትምህርቲ ኣዶሊስ፣ ቤት ትምህርቲ ሞዴል፣ ቤት ትምህርቲ ኣልኣመል፣ ቤት ትምህርቲ ማይ ተስፋ ከም ዝኾና ካብ ጨንፈር ሚኒስትሪ ትምህርቲ ዞባ ማእከል ዝበጽሓና ሓበሬታ ይገልጽ። ኣብ ትሕቲ ጽላል ማሕበር ወለንታውያን ልግሲ ደም ኮይኑ ዝሰላሰል ዘሎ ጸወታ ኩዕሶ እግሪ ትካላት መንግስቲ ብራብዓይ ሰሙኑ ኣብ ዝቐጸለሉ ዝተረኸበ ውጽኢት ነዚ ዝስዕብ ይመስል። ንግዳዊ ባንክ ኣብ ልዕሊ ኦዲትን መውልን 2-1 ክትዕወት እንከላ፣ ኮርፖሬሽን ዘራእትን ጥሪትን ኤርትራ ኣብ ልዕሊ ሚኒስትሪ ፋይናንስ 4-0፣ ሚኒስትሪ ዜና ኣብ ልዕሊ ጋራጅ ፈንቅል 2-1፣ ሚኒስትሪ ሕርሻ ምስ ኩባንያ መጓዓዝያ ሓራት 1-1፣ ኩባንያ ህንጻ ሳዋ ኣብ ልዕሊ ሚኒስትሪ ዕዮ ድማ 4 ንዝተወፈየት ዋንጫ ንምዕታር ናይ ኣውዲቕካ ምሕላፍ ኩዕሶ ሰኪዔት ኣብ መንጎ ቀዳማይ ዲቪዥን ደቂ ተባዕትዮ ዞባ ማእከል ብቐዳም ኣካየድቲ ስራሕን ብርክት ዝበሉ ዕዱማት ኣጋይሽን ኣብ ዝተረኽብሉ ኣማስይኡ ኣብ ሜዳ ቦቸፊላ ተዛዚሙ። ኣብቲ ግጥም እቲ ፈለማ ምሕዝነታዊ ግጥም ዘካየዳ ጋንታት ገዳይም ተጻወትቲ ሀን ምስ ገዳይም ተጻወትቲ ለን እየን ነይረን። ገዳይም ተጻወትቲ ለ ኣለና ድማ 29-20 ተዓዊታ። ስዒበን እተን ብሃንቀውታ ደገፍተን ክጽበይዎ ዝጸንሑ ግጥም ናይ ዋንጫ ምምሕዳር ኣርባዕተ ኣስመራ ኣንጻር ሓሪና እዩ ነይሩ። እቲ ግጥም ካብ ዝፍልም ኣትሒዙ ልዑል ምትህልላኽን መሳጢ ጸወታ ዝተራእዮ ኮይኑ፣ ብፍላይ እቲ ኣብ ዳንክ ምግባር ዝልለ ተጻዋታይ ምምሕዳር ኣርባዕተ ኣስመራ ሙሴ ጸጋይ ኣብ ቀዳመይትን ሳልሰይትን ክፋላት ክልተ ዳንክ ብምግባር ካብ ተዓዘብቲ ናእዳ ረኺቡ። ብልዑል ምትህልላኽ ዝቐጸለ እቲ ግጥም 17 ካልኢት ክተርፎ እንከሎ፣ ውጽኢት 51-51 ማለት ማዕረ ውጽኢት ነይሩ። ኣብ መወዳእታ ግን ጸወታ ንኽዛዘም ኣስታት 3 ካልኢት ምስ ተረፎ፣ ተጻዋታይ ምምሕዳር ኣርባዕተ ኣስመራ ኣሮን ጸጋይ ብዝረኸባ ሸቶ ንሓሬና ቀታሊት ነይራ። እቲ ግጥም ድማ ብዓወት ምምሕዳር ኣርባዕተ ኣስመራ 53 ብ21 ተዛዚሙ። ኣብቲ ግጥም እቲ ተጻዋታይ ሓሬና ኣብርሃም መረስዕ ኣብ ምዕጋትን ምክልኻልን ዓቢ ተራ ብምጽዋቱ ካብ ዝተፈላለዩ ወገናት ናእዳ ረኺቡ። ብወገን ተጻወትቲ ምምሕዳር ኣርባዕተ ኣስመራ ድማ ኣድሓኖም ሰሎሙንን ሙሴ ጸጋይን ብሉጽ ምንቅስቓስ ብምርካቦም ተመሳሳሊ ንሶም እውን ካብ ተዓዘብቲ ናእዳ ኣትሪፎም። ኣብ መወዳእታ ናብ ናይ ምዕዳል ሽልማት እዩ ኣምሪሑ። ብሉጽ ኣከፋፋሊ ናይታ መዓልቲ እቲኣ ተጻዋታይ ምምሕዳር ኣርባዕተ ኣስመራ ኣድሓኖም ሰሎሙን፣ ብሉጽ ተጻዋታይ ናይታ መዓልቲ እቲኣ ተጻዋታይ ምምሕዳር ኣርባዕተ ኣስመራ ሙሴ ጸጋይ፣ ብሉጽ ዓጋታይ ወይ ተኸላኻላይ ናይታ መዓልቲ እቲኣ ተጻዋታይ ሓሬና ኣብርሃም መረስዕ፣ ብሉጽ ሸቶ ኣመዝጋባይ ድማ ተጻዋታይ ሳዋ እስራኤል ሙሉጌታ። ኣብ ናይ ጠባይ ድማ ጋንታ ሓይሊ ኣየር ክሽለም እንከላ፣ ብጠቕላላ ድምር ድማ ጋንታ ምምሕዳር ኣርባዕተ ኣስመራ ዓባይ ዋንጫን መዳልያን ካብ ዝተፈላለዩ ሓለፍትን ገዳይም ተጻወትትን ከም ዝተቐበሉ ህዝባዊ ርክባት ፌደሬሽን ኩዕሶ ሰኪዔት ዞባ ማእከል ሓቢሩ። ኣብ መወዳእታ እምበኣር፣ ኣብዚ ቀዳመ ሰንበት ኣብ ሊጋት ኤውሮጳ ዝተፈላለዩ ግጥማት ተሰላሲሉ ነይሩ። ዝተረኸበ ውጽኢት ናባኹም ነብሎ። ብቐዳም ኣብ መድረኽ ፕሪምየር ሊግ ቸልሲ ኣብ ልዕሊ ሼፊልድ ዩናይትድ 2 ብ1፣ ማንቸስተር ሲቲ ምስ ክሪስታል ፓላስ 2 ብ2፣ ኒውካስል ኣብ ልዕሊ ፉልሃም 3-0፣ በርንሊ ብኤቨርተን 2-0 ተረቲዓ። ኣብ ሊግ ቡንደስሊጋ ጀርመን፣ ኣውግስበርግ ምስ ቦሩስያ ዶርትመንድ 1 ብ1፣ ኣርቢ ላይፕዚግ ኣብ ልዕሊ ሆፈንሃይም 3 ብ1። ኣብ ሊግ ላሊጋ ስጳኛ፣ ሰልታ ቪጎ ኣብ ልዕሊ ግራናዳ 1-0፣ ሴቪያ ብኼታፈ 3-0 ተረቲዓ፣ ቫለንሽያ ድማ ምስ ባርሰሎና 1 ብ1 ተፈላልያ። ኣብ ሊግ ሰሪያ ኢጣልያ፣ ናፖሊ ኣብ ልዕሊ ካሊያሪ 2 ብ1 ክትዕወት እንከላ፣ ቶሪኖ ኣብ ልዕሊ ኢምፖሊ 1-0 ተዓዊታ። ኣብ ሊግ 1 ፈረንሳ ድማ፣ ለንስ ኣብ ልዕሊ ሪመስ 2-0፣ ለሃቭረ ኣብ ልዕሊ ኒስ 3 ብ1። ብሰንበት ካብ ዝተኻየዱ ኣብ መድረኽ ፕሪምየር ሊግ፣ ኣርሰናል ንብራይተን 2-0 ክትረትዓ እንከላ፣ ኣስቶን ቪላ ኣብ ልዕሊ ብረንትፎርድ 2 ብ1፣ ዌስትሃም ኣብ ልዕሊ ወልቭስ 3-0፣ ሊቨርፑል ምስ ማንቸስተር ዩናይትድ ዓቢ ግጥም ናይዚ ቀዳመ ሰንበት ዝሓለፈ ድማ 0-0 ብናይ ሓባር ዓወት ተዓጽዩ። ኣብ ሊግ ቡንደስሊጋ ጀርመን፣ ባየር ሙኒክ ኣብ ልዕሊ ስቱትጋርት 3-0፣ ባየር ለቨርኩሰን ኣብ ልዕሊ ኢንትራክ ፍራንክፈርት 3-0። ኣብ ሊግ ላሊጋ ስጳኛ፣ ኣልሜሪያ ምስ ሪያል ማዮርካ 0-0፣ ሪያል ሶሲዳድ ምስ ሪያል ቤቲስ 0-0፣ ላ ፓልማስ ምስ ካዲስ 1 ብ1፣ ሪያል ማድሪድ ድማ ኣብ ልዕሊ ቪያሪያል 4 ብ1። ኣብ ሊግ ሰሪያ ኢጣልያ፣ ኤሲ ሚላን ኣብ ልዕሊ ሞንዛ 3-0፣ ኡዲኔዜ ምስ ሳሱሎ 2 ብ2፣ ቦሎኛ ኣብ ልዕሊ ሮማ 2-0፣ ኢንተር ሚላን ድማ ኣብ ልዕሊ ላሲዮ 2-0። ኣብ ሊግ 1 ፈረንሳ፣ ናንተስ ብብረስት 2 ብ0 ክትርታዕ እንከላ፣ ሊል ምስ ፓሪስ ሴን ጀርሜን 1 ብ1 ተፈላልያ።